ሰላምን ጥዕናን ንዓኹም ይኹን ተኸታተልቲ ሲኔማ ሰመረ። ቅድመ ትዕዝብቲ ሻውዐይቲ መድረኽ ጂሮ ዲ ኢታልያን ገለ ሓጸርቲ ዜናታት ኩዕሶ እግርን ሒዝና መጺና ኣለና። ሰናይ ምክትታል። ዝሓለፉ ሽዱሽተ መዓልታት ናይ ዓቐብን ሰጣሕ ጎልጎልን ሽዱሽተ መድረኻት ዘካየደ ጂሮ ዲ ኢጣልያ 2024 ዓርቢ 10 ግንቦት ብናይ ውልቂ ናይ ግዜ ውድድር ቀጺሉ ክውዕል እዩ። ኣብ ሻውዐይቲ መድረኽ ተሰሪዓ ዘላ እዛ ቀዳመይቲ ናይ ውልቂ ናይ ግዜ ውድድር 40.6 ኪሎ ሜተር ዝንውሓታ ብምዃና ኣብዚ ምዕቡል መለክዒ ሞደርን ስታንዳርድ ዘለዎ ግዜ እታ ዝነውሐት ናይ ክሮኖሜተር ውድድር እያ። እዛ ናይ ክሮኖሜተር ውድድር ንክልተ ዓይነት ተቓደምቲ ክትኽስብ ከም ትኽእል ንቕርጺ መሬታ ተዓዘቡ ፍላጣት እዚ ዓውዲ ይገልጹ። ኣብዛ መድረኽ እተን ናይ መጀመርያ 34 ኪሎ ሜተራት ምሉእ ብምሉእ ኣብ ሌጣ ጎልጎል ተሰርዓ ኮይነን፣ እተን ናይ መወዳእታ 6.6 ኪሎ ሜተራት ግና ኩርባታት ዝበዝሐን ካልእ ዓይነት ቅርጺ መሬት እየን። ኣብ መወዳእታ ከኣ ኣርባዕተ ካታጎሪ ትዕየር 4.1 ሚእታዊት ማእከላይ ገምጋም መጠን ምንቅዕራር ዘለዋ ኩርባ ብምህላዋ፣ ኣስናንካ ነኺስካ ትውጻእ ፈታኒት ናይ ግዜ ውድድር ክትከውን ግምት ተነቢሩላ ኣሎ። በዚ ኸኣ እተን ቀዳሞት 34 ኪሎ ሜትራት ነቶም ኣብ ጎልጎል ጽቡቕ ዝዝውሩ ተቓደምቲ ዓቢ ረብሓ ክገብራሎም ትጽቢት እንክግበር፣ እተን ብራኸ እንዳወሰካ ዝውድኣ ናይ መወዳእታ 6.6 ኪሎ ሜትራት ከኣ ነቶም ኣብ ምሕኳር ልዑል ዓቕሚ ዘለዎም ተቓደምቲ ብተዛማዲ ክተርብሕ ግምታት ኣሎ። ኣብ ናይ ውልቂ ናይ ግዜ ውድድር ማለት ክሮኖሜተር ካብ ንፋስ ትሕበኣሉ ወይ ጉልባብ ዝኾነካ ሕቖ የለን። ሓገዝ ጋንታኻ ትረኽበሉ ኣይኮነን። ዘብርየካ ወይ ዝመርሓካ ተቓዳማይ የለን። እቲ እንኮ ቃልሲ ምስ ሰዓትካን ብሽክለታኻን ጥራይ እዩ። ከምቲ ናይ ዓቐብ ክኢላታት ኣብ ሰጣሕ ጎልጎል ጽቡቕ ዝዝውሩ ተቓደምቲ እናተባህለ ዝፈላለዩ ናይ ክሮኖሜተር ክኢላታት ወይ ስፔሻሊስት ተቓደምቲ እውን ኣለዉ። እዚ ናይ ውልቂ ናይ ግዜ ውድድር ድማ ነቶም ናይ ክሮኖሜተር ክኢላታት ስፔሻሊስት ተቓደምቲ ከርብሕ ልዑል ትጽቢት ይግበረሉ። እዞም ናይ ክሮኖሜተር ክኢላታት ወይ ስፔሻሊስት ዝበሃሉ ነዛ መድረኽ ክዕወቱላ ይኽእሉ እዮም ካብ ተባህሉ ተቓደምቲ ብቐዳምነት ዝጥቀስ ስሎቬንያዊ ታደይ ፖጋቻ እዩ። እዚ ብግዜ ዝመርሕ ዘሎ ኣባል UAE ኢማራት ዝኾነ መንእሰይ ተቓዳማይ ኣብ ክሮኖሜተር ብሉጽ ዓቕሚ ከም ዘለዎ ይእመን። ምስቶም ድሕሪኡ ብምዃን ንግዜ ዝወዳደሩ ዘለዉ ተቓደምቲ ፍልልዩ ከግፍሓላ ዝኽእል ዕድል እዛ መድረኽ ምዃና እውን ናይ ክሮኖሜተር ዓቕሙ ዝፈልጡ ክኢላታት ይገልጹ። ኣብ ሃገሩ ኢጣልያ ዝወዳደር ዘሎ ፊሊፖ ጋና ካብቶም ኣብ ተፈላለየ ውድድር ብተደጋጋሚ ናይ ውልቂ ናይ ግዜ ውድድር ክዕወቱ ዝረኣዩ ተቓደምቲ እዩ። ፊሊፖ ጋና ዋላ እኳ ኣብዚ ውድድር ብግዜ ኣዝዩ ድሒሩ እንተሃለወ፣ ካብቶም ኣለዉ ዝበሃሉ ናይ ክሮኖሜተር ብሉጻት ስፔሻሊስት ተቓደምቲ ብምዃኑን ምስ ዘለዎ ብሉጽ ድሕረ ባይታ ዓወት ክሮኖሜተር ኣብዛ ሻውዐይቲ መድረኽ ሓደ ካብቶም ክዕወቱ ተኽእሎ ዘለዎም ፋቮራይት ራይደርስ ተባሂሉ ተረቒሑ ኣሎ። ዓሚ ኣብዚ ውድድር ድሕሪ ዕዉት ፕሪሞስ ሮግሊች ካልኣይ ደረጃ ሒዙ ዝወደአ ቶማስ ግራይን፣ እቲ እዋን ኣብ ጂሮ 2023 ኣብ ዝነበራ ክልተ ናይ ውልቂ ናይ ግዜ ውድድር ካልኣይ ደረጃ ሒዙ ብምውድኡ ሎሚ ዓመት ተጠማጢ ዝገብሮ እዩ። እዚ ወዲ 37 ዓመት ገዲም ብሪጣንያዊ ተቓዳማይ ኣብታ ኣብ ታሽዐይቲ መድረኽ ተሰሪዓ ነበረት ቀዳመይቲ ናይ ውልቂ ክሮኖሜተር ብሬምኮ ኤቨንፖል ብሓንቲ ካልኢት ጥራይ እንክብለጽ፣ ኣብታ ኣብ መበል 20 መድረኽ ተሰሪዓ ነበረት ካልኣይቲ ተመሳሳሊት ውድድር ከኣ ካብ ዕዉት ፕሪሞዝ ሮግሊች 40 ካልኢት ጥራይ ተፈንቲቱ ካልኣይ ኣትዩ። ኣብዛ መድረኽ ብዝኸሰረን ካልኢታት ድማ እዩ ናብ መበል 20 መድረኽ ሒዝዋ ኣትዩ ዝነበረ ናይ ግዜ ማልያ ከረክባን ብኡ ኣቢሉ ድሕሪ ሮግሊች ካልኣይ ደረጃ ሒዙ ጂሮ ክውድን ተቐሰበ። ኣብዚ ናይ ሎሚ ዓመት ከኣ ዛጊት ብግዜ ድሕሪ ታደይ ፖጋቻ ተሰሪዑ ብምህላው ፍልልዩ ከጽብብ ተኽኢሉ ከኣ ኣብ ቀዳማይ ደረጃ ዝሰርዖ ግዜ ከመዝግብ ክጽዕር እዩ። ብዘይካዞም ሰለስተ ተቓደምቲ ከም በዓል ቶቢያስ ፉዝ፣ ሉክ ፕላፕ፣ ኣንቶኒዮ ቲበሪ፣ ዳንኤል ፊሊፕ ማርቲነስ፣ ዊል ባርታ፣ ቤንጃሚን ቶማስን ጃን ትራንቲክን ብቕድመ ግምት ፈላጣት እዚ ዓውዲ ናይ ምዕዋት ገለ ሚእታዊት ኣለዎም ዝበሃሉ ተቓደምቲ እዮም። እዚ እናኾነ ግና መዓልቶም ተመረቐት ተቓደምቲ ስሞም ከጸውዑላ ዘይክእልሉ ኣብነት የለን። ኣብ ዝተፈላለዩ ውድድር ብሽክለታ ብፍላይ ኣብ ናይ ግራንድ ቱር መድረኻት ናይ ውልቂ ናይ ግዜ ውድድር ኣብቶም ናይ ጅስ ተቓደምቲ ማለት ናይ ግዜ ማልያ ንምዕዋት ዝሕልውን ተቓደምቲ ገለ ክፍተት ክትፈጥር ትኽእል እያ። ከም ኣብነት ዝሓለፈ ዓመት ኣብ ቱር ዲ ፍራንስ ብጫ ማልያ ንኽዕወቱ ኣብ ልዑል ቅልስ ኣትዮም ነበሩ ጆናስ ቪንጌጋርድን ታደይ ፖጋቻን ክሳብ መበል 15 መድረኽ ጆናስ ብ10 ካልኢት ጥራይ ንታደይ ፖጋቻ በሊጹ ማልያ ለቢሱ ነይሩ። ፍልልዮም ኣዝዩ ውሑድ ብምንባሩ ከኣ ፖጋቻ ኣብተን ንዑ ዝጥዕምዎ መድረኻት ፍልልዩ ኣሕውዩ መሪሕነት ክሕዝ ከም ዝኽእል ይግለጽ ነይሩ። ብመንጽሩ ጆናስ ቪንጌጋርድ ፍልልዩ ከግፍሓሉ ዝኽእል መድረኽ ሃሰው ኣብ ምባል ምንባሩ ይዝከር። ኣብታ ኣብ መበል 16 መድረኽ ተሰሪዓ ነበረት ናይ ውልቂ ናይ ግዜ ውድድር ጆናስ ቪንጌጋርድ ንታደይ ፖጋቻ ናይ 1 ደቂቕን 38 ካልኢትን ፍልልይ ኣንጺፉ ቀዳማይ ብምእታው ነቲ ሒዝዎ ነበረ መሪሕነት ኣግፊሑ ናይ ምዕዋት ተኽእሎ መሊሱ በሪኹ። ኣብ ሰዕባ መድረኻት ፍልልዩ ብምግፋሕ ድማ ዕዉት ዙር ፈረንሳ 2023 ምዃኑ ይዝከር። ኣብዛ ኣብ ሻውዐይቲ ራብዐይቲ መድረኽ ጂሮ ዲ ኢጣልያ ተሰሪዓ ዘላ ናይ ግዜ ውድድር ተመሳሳሊ ክስተት ከጋጥም ዘይክእለሉ እምነት ከም ዘየለ እውን ክኢላታት እዚ ዓውዲ የረድኡ። እዞም ተቓደምቲ ኣብ ቀዳመ ሰንበት ናብ ናይ ዓቐብን ኩርባታትን ተረርቲ መድረኻት ቅድሚ ምስጋሮም እዮም ነዛ ናይ ውልቂ ናይ ግዜ ውድድር ከሰላስልዋ። እዚ ከምዚ ኢሉ እንከሎ፣ ሓሙስ ንተኻየደ ሻድሸይቲ መድረኽ ስጳኛዊ ሳንቼዝ ፕላዮ ብቕጽበታዊ ውድድር ነቶም ምስኡ ሃዲሙ ዝወዓሎ ጁልያን ኣላፊሊፐን ሉክ ፕላፕን ረቲዑ ቀዳማይ ኣትዩ። በዚ ኸኣ እዚ ወዲ 24 ዓመት ተቓዳማይ ክለብ ሙቪስታር ፋልማይ ናይ ግራንድ ቱር ናይ መድረኽ ዓወት ከመዝግብ ክኢሉ ኣሎ። ገዲም ተቓዳማይ ጁልያን ኣላፊሊፐን ሉክ ፕላፕን ኣብዛ መድረኽ ምስ ሳንቼዝ ሃዲሞም ብምውዓሎም ልዑል ቆላሕታ ረኺቦም እዮም። ዛጊት ተኻይዱ ኣብ ዘሎ መድረኻት ብግዜ ታደይ ፖካቻ ብ23 ሰዓት 20 ደቂቕን 52 ካልኢትን ናይ ግዜ ማልያ ለቢስዋ ይርከብ። ቶማስ ግራንት 46 ካልኢታት ንዘሎ ፍልልዮም ዓቂቡ ስዕቦም። ታደይ ፖካቻ ብ51 ነጥቢ ናይ ዓቐብ እውን ንማልያ ኣንበሳ ዓቐብ ለቢስዋ ኣሎ። ናይ ሽኳ ተቓደምቲ ዝለብስዋ ማልያ ተቓዳማይ ሊድል ትሬክ ጆናታን ሚላን ብ134 ነጥቢ ክለብሳ፣ ካደን ክሮቭስ 99 ነጥቢ ሒዙ ስዕቦም። ኣብ ቅልስ መንእሰያት ተቓዳማይ ቲም ቪዝማ ቺያን ኡዱስ ብሮክስ ብ23 ሰዓት 21 ደቂቕን 47 ካልኢትን ክመርሕ፣ ኣላፕ ባዲን ብ45 ካልኢት ተፈንቲቱ ስዕቦም። ናብ ሓጸርቲ ዜናታት ኩዕሶ እግሪ ምስ ንሰግር፣ ኣካፋሊ ክለብ ኣርሰናል ጆርጂኒዮ ክሳብ 2025 ኣብዛ ጋንታ ዘጽንሖ ሓድሽ ናይ ሓደ ዓመት ውዕል ፈሪሙ። ኣብ 2023 ካብ ቸልሲ ናብዛ ጋንታ ዝተጸንበረ ጆርጂኒዮ ናይ 18 ኣዋርሕ ውዕል ምፍራሙ ዝዝከር ኮይኑ፣ ብመሰረት እቲ ኣቐዲሙ ዝፈረሞ ውዕል ኣብ ሰነ እዚ ዓመት እዩ ውዕሉ ዘብቅዕ ነይሩ። እዚ ዘብቅዕ ነበረ ውዕሉ ድማ ናብ ክለባት ሃገሩ፣ ብፍላይ ናብ ናይ ቅድም ክለቡ ናፖሊ ክምለስ ከም ዝኽእል ክውረየሉ ጸኒሑ። ይኹን እምበር፣ ነዚ ምኩር ተጻዋታይ ብምዕቃብ ተመክሮኡ ናብ መንእሰያት ተጻወትቲ ከሕልፈላ ድላይ ዘለዋ ኣርሰናል ናይ ሓደ ዓመት ውዕል ኣፈሪማቶ ኣላ። ኣዝየ ተሓጒሰ ኣለኹ፣ ምኽንያቱ ኣካል እዚ ስድራ ክትከውን ክብሪ እዩ ዝበለ ጆርጂኖ፣ ዝከኣሎ ዘበለ ክገብር ከም ዝፍትን ገሊጹ። ዓላሚ እዛ ጋንታ ሚኬል ኣርቴታ ብወገኑ፣ ጆርጂኖ ሓድሽ ውዕል ምፍራሙ ሕጉሳት ኢና። ንሱ ኣገዳሲ ተጻዋታይና እዩ። ዓቢ ናይ መሪሕነት ዓቕሚ ዘለዎ፣ ንኹሉ ተጻዋታይ ዝምችእ ፍሉይ ቅዲ ጸወታን ዝውንን ኣብነት ተጻዋታይ ክብል ገሊጽዎ። ወዲ 32 ዓመት ጆርጂኖ ኣብዚ ኣርሰናል ድሕሪ 20 ዓመታት ዋንጫ ፕሪምየር ሊግ ተልዕለሉ ትጽዕረሉ ዘላ ወቕቲ ኣዝዩ ኣገዳሲ ተራ ምጽዋት ይርከብ። ዛጊት ኣብ ኩሉ ውድድር ከኣ 35 ግጥማት ወኪልዋ ኣሎ። ሊሳንድሮ ማርቲኔዝን ማርኮስ ራሽፎርድን ምስ ቀዳመይቲ ጋንታ ናብ ልምምድ ከም ተመልሱ ጋንትኦም ማን ዩናይትድ ኣፍሊጣ። ኣርጀንቲናዊ ሊሳንድሮ ማርቲኔዝ ኣብዛ ወቕቲ ብሰንኪ ተደጋጋሚ መጉዳእቲ ኪንዮ 11 ግጥማት ንጋንቱ ይወከላን። እዚ ተኸላኻላይ ካብ መጉዳእቱ ሓውዩ ኣብ ወርሒ መጋቢት ፋልማይ ጸወታኡ ድሕሪ ምክያዱ ዳግማይ ኣብ ወርሒ ሚያዝያ ኣብ እዋን ልምምድ መጉዳእቲ ስለ ዘጋጠሞ ናብ ናይ ተሃድሶ ግዜ ከምርሕ እዩ ተቐሲቡ። እንግሊዛዊ ራሽፎርድ እውን ድሕሪ እቲ ንኮቨንትሪ ኣብ ፍርቂ ፍጻሜ ኤፍኤ ካፕ ዝረትዕሉ ጸወታ ዛጊት ናብ ጸወታ ከይተመልሰ እዩ ጸኒሑ። ጋንቱ ኣንጻር ሸፊልድ፣ በርንሌይን ክሪስታል ፓላስን ኣብ ዘካየደተን ጸወታ ፕሪምየር ሊግ ከኣ ከሲርወን እዩ። ጋንቶም ዝመጽእ ሰንበት 12 ግንቦት ኣንጻር ኣርሰናል ንዘለዋ ጸወታ ኣብ ምድላው እንከላ ናብ ልምምድ ምምላሶም ከኣ ነቲ ብሰንኪ መስበርቲ ብርኪ ዝበሉ ቀዳሞት ተጻወቱ ኣብ ወጥሪ ዝርከብ ዓላሚኦም ኤሪክ ተን ሃግ ብመጠኑ እፎይታ ዝህብ እዩ። ኣካፋሊ ሪያል ማድሪድ ኣውሬሎ ቾሜኒ ኣብ ጸጋመይቲ እግሩ ናይ ጭዋዳ መጉዳእቲ ከም ዘጋጠሞ ጋንቱ ሓቢራ። እዚ ፈረንሳዊ መንእሰይ ሰሪ እዚ ጸገም ን3 ወይ 4 ሳምንቲ ካብ ጸወታ ከም ዝርሕቕ እዩ ዝግለጽ። በዚ ኸኣ ህላወኡ ኣብቲ 1 ሰነ ዝካየድ ናይ ፍጻሜ ጸወታ ሻምፒየንስ ሊግ ኣብ ምልክት ሕቶ ኣትዩ ይርከብ። እዚ ከምዚ ኢሉ እንከሎ፣ ኣሰልጣኒ እዛ ጋንታ ካርሎ ኣንቸሎቲ፣ ንሕና ኣብዚ ወቕቲ ብዙሕ ጸገም ኣጋጢሙና እዩ። ብዘይካ መጉዳእቲ ኮርቱዋ፣ ሚሊታውን ኣልባን ቪኒሲየስ ን2 ወርሒ ከሲርናዮም፣ ከምኡውን ንካማቪንጋን ቾሚኒን። እንተኾነ ብፍጹም ኣይነምኽንን ኢና። ሕጂ ከመይ ኣለና ረኣዩና ክብል ናብቶም ብሰንኪ መስበርቲ ተጻወቶም ዘዕዘምዝሙ ኣሰልጠንቲ ዝቐንዐ መልእኽቲ ሰዲዱ። እምበኣር ከ ዝኸበርኩም ተኸታተልትና ንሎሚ ዝበልናዮ ትሕዝቶ ብዝንዛዝም ሰላም።